ተጠንቂቕኩም ከተመሓድርዎ እግዚኣብሔር ስለ ዘኽኣለኩም ክብሪ ንኣምላኽ ይኹን። እግዚኣብሔር ከኣ ንኣኹም ይባርኽ። ሕጂ ቃል እግዚኣብሔር ንሰምዓሉ ግዜ እዩ። ኩላትና ካብ ዘለናዮ ንኽብሪ ቃል እግዚኣብሔር ሓፍ ክንብል ክሓተኩም እየ እሞ ኣብ መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 4 ዘሎ ካብ 1 ክሳብ 7 ዘሎ ክሳብ 6 ዘሎ ከነንብብ ኢና። ከምዚ ይብል እቲ ቃል፣ ደጊም ኣነ እሱር ብጎይታ ነቲ ተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለ ብለውሃትን ብህድኣትን ንሓድሕድኩም ብፍቕሪ እናተጸዋወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽዋዕኹም እተጸዋዕኹም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ ኣብ ልዕሊ ኩሉን ብኹሉን ኣብ ኩሉን ዘሎ ሓደ ኣምላኽ ኣቦ ኩሉን ንሱ እዩ። እዛ ቃል እዚኣ እስኪ ንድገማ። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ዓው ብዝበለ ድምፂ ክንደግማ ኢና። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎን ተጋደሉ። ኩላትና ንጸሊ፣ ጎይታ ክምህረና። ሃሌሉያ፣ ሃሌሉያ። ኩላትና ጎይታ ቃልካ ሃበ ንበሎ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ስለ ዝህሉ እቲ ንኣይ ዝገብሮ ተኣምራቱ ክነግር ክዛረብ ከውርዮ እየ ንኹሉ ሰናይ። እግዚኣብሔር ስለ ሳህሉ እቲ ንኣይ ዝገበሮ ተኣምራቱ ክነግር ክዛረብ ሽክራበላላ ኣውርዮ እየ ንኹሉ ሰናይ። እግዚኣብሔር ስለ ሳህሉ እቲ ንኣይ ዝገበሮ ተኣምራቱ ክነግር ክዛረብ ከውርዮ እየ ንኹሉ። እግዚኣብሔር ስለ ሳህሉ እቲ ንኣይ ዝገበሮ ተኣምራቱ ክነግር ክዛረብ ከውርዮ እየ ንኹሉ። እቲ ዝነብሮ ዘለኹ ናብራ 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 እቲ ዘተንፍሶ ዘለኹ እስትንፋስ ስለ ዝሓለፍካለዩ በጃ ስለ ዝሞትካለይ የሱስ ስለ ዝሓለፍካለዩ በጃ ስለ ዝሞትካለይ እቲ ዝነብሮ ዘለኹ ናብራ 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 እቲ ዘተንፍሶ ዘለኹ እስትንፋስ ስለ ዝሓለፍካለይ እዩ፣ በጃ ስለ ዝሞትካለይ የሱስ፣ ስለ ዝሓለፍካለይ እዩ በጃ። እስኪ ሓንሳእ ምስ ሙዚቃ ኮይና ንጎይታ ክብሪ ክንህቦ ኢና። ሃሌሉያ። ሃሌሉያ፣ ሃሌሉያ። ሻላ ባላ ባላ ባጋንዶራ ዲያናስ ኤበለበ ዲያና ኦሮ ሻና ናና ማሃያላ ሃያና ማራባ ጋያና ሳንተር ኣሎ ዲያ። ንእግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግረ ክዛረበ ከውሪ ንኹሉ ሰናያቱ። ንእግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግረ ክዛረበ ከውርዮ ንኹሉ ሰናይ። ብምስጋና ናብ ኣጸዱ ክኣቱ እየ፣ ክዕልል ክዝምር ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ መሪሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይነስረን። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይከውን። ብምስጋና ናብ ኣጸዱ ክኣቱ እየ፣ ክዕልል ክዝምር ክጭድር እየ። ኩሉ ሕቶታተይ መሊስዎ፣ ሕንቅል ሕንቅሊተይ መሪሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ ኣይከውን። ካብኡ ተዘይከውንሲ፣ ብኡ ተዘይከውንሲ፣ ካባይ። ንእግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራት ክነግር እየ፣ ክነግር እየ፣ ክዛረብ እየ፣ ከውርዮ እየ ንኹሉ ሰናያቱ። ንእግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር እየ፣ ክዛረብ እየ፣ ከውርዮ እየ። ሃሌሉያ። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ፣ ልበይ ሓሊኻ ረዲእካኒ፣ ኣመስግነካ ጎይታ ዝረዳእካኒ። ልበይ ሓሊኻ ረዲእካኒ፣ ኣመስግነካ። ኣሳጊርካኒ ወ ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ፣ ልበይ ሓሊኻ ረዲእካኒ፣ ኣመስግነካ። ልበይ ሓሊኻ ረዲእካኒ። ሻዳ ላባድያና ማክሮፈን ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ፣ እስኪ ሓንሳእ ሃሌሉያ። ሜዳ ኮይኑ ርእየዮ እቲ ዓቢ ኸረን፣ ሜዳ ኮይኑ ርእየዮ እቲ ዓቢ ኸረን፣ ጎልጎል ኮይኑ ርእየዮ እቲ ዓቢ ኸረን፣ ጎልጎል ኮይኑ ርእየዮ። ክብል ከለኹ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ እስኪ ብሓንሳእ ሰለስተ ሃሌሉያ። ሜዳ ኮይኑ ርእየዮ እቲ ዓቢ ኸረን፣ ሜዳ ኮይኑ ርእየዮ፣ ጎልጎል ኮይኑ፣ ጎልጎል ኮይኑ ርእየዮ። ክብል ከለኹ ናብራ፣ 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 እቲ ዘተንፍሶ ዘሎ እስትንፋስ ስለ ዝሓለፍካለዩ፣ በጃ ስለ ዝሞትካለይ የሱስ፣ ስለ ዝሓለፍካለይ በጃ። Thank you, Lord. Thank you. ቅዱስ እግዚኣብሔር ዘላለማዊ ኣምላኽና፣ ብጎይታ ብየሱስ ክርስቶስ ስም ነመስግነካ ኣሎና። ምሕረት ጸጋኻ ኣብ ህይወትና ስለ ዝበዝሐ፣ ኣብ ቅድሚ ዕቤት ዝፋን ጸጋኻ ክንቀርብ ክኢልና ኢና እሞ ነመስግነካ ኣሎና። ቅዱስ እግዚኣብሔር ኣቦ፣ ኣብ ዱኮ እግርኻ ኣለና። ኣዒንትና ኸኣ ንኣኻ ይጥምታ ኣለዋ። ንስኻ ብመንፈስ ቅዱስ ጎይታ ቃላትካ ኣብ ልብና ከተንብሮ፣ ንነፍሲ ወከፍና ከከምቲ ዘድልየና ኣብ ልብና እንጥብ ከተብለና ንጸሊ ኣሎና። ቃልካ ሓቂ እዩ፣ ምቕባሉ ኸኣ ብኹሉ ግቡእ እዩ እሞ ስለ ቃልካ ነመስግን። ኣነ ክዛረብ ኣሕዋተይ ክሰምዑ ከለዉ፣ ኣሓተይ ክሰምዓ ከለዋ፣ ብመንፈስ ቅዱስ ኣብ ማእኸልና ክትዓዪ ይጽሊ። ንስምካ ኣብ ማእኸልና ክብሮ፣ ክብሪ ኩሉ ድማ ንዓኻ ይኹን። ብሽም የሱስ ኣሜን። ጎይታ ይባርኽኩም። ንበሩ። ኣብ ደገ ንፋስን ቁርን ኣሎ፣ ኣብዚ ኸኣ ሃሩር እዩ ዘሎ። ስለዚ ሕጽር ኣቢለ ክዛረብ እየ፣ ምእንቲ ርእሱ እቲ ግዜ እውን ብብዙሕ ነገራት ክስታይ ኮይኑና ኣሎ። ስለዚ ሕጽር ኣቢለ ክዛረብ እየ። ጎይታ ይመስገን፣ ጎይታ ይባረኽ። ዘንበብናዮ ክፍሊ ኣብ ኤፌሶን ምዕራፍ 4 ኢና ኣንቢብና። ኣርእስቲ ናይ ሎማዓንቲ ኣርእስቲ ስብከታዊ ትምህርቲ እዩ ዘለኒ። ስለዚ ሎሚ ዘለና ኣርእስቲ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ዝብል እዩ፣ ወይ ከዓ ምሕላው ዝብል እዩ። ነቲ ማእሰር፣ ነቲ ሕብረት መንፈስ ብማእሰር ሰላም ጌርካ ምሕላው ዝብል እዩ። ተጋደሉ ኢልና ኣሎ። ንዑ ኢና ክንርኢ። ኣምላኽ ይመስገን። ከምቲ ኣብቲ መተንባታ ዓንቲ ወይ ብሓውና ሰለሙን ዝበሃለና ዝነበረ፣ ዝመጽእ ዘሎ ሰሙን ዓመት ምሉእ ክንሰርሓሉ ዝጸናሕና ናይ ክብርታትናን ኣገልግሎታትናን ራእያትናን ናብ ቤተክርስትያን ነቕርበሉ ግዜ ክኸውን፣ ብኡ ኣቢልና ተማእዚንና ተሰሪዕና ድማ ነቲ ኣገልግሎት ኩላትና እንሳተፈሉ ነገር ክኸውን እዩ ማለት እዩ። ስለዚ ኩሉ ግዜ ቤተክርስትያን ኮይና ክንዓዪ ክንሰርሕ ከለና፣ እቲ ቅድም ኣብ ህይወትና ክኸውን ዘለዎ ንዑ ድማ እንዳሓዝናዮ ክንከይድ ከለና እንገብሮ ዘበለ ኩሉ ምሉእ እንዳኾነልና ስለ ዝኸይድ፣ ንዑ ብዘመልከተ እየ ሎማዓንቲ ብዛዕባ ሕብረት ዝኣንፈተ ቃል እግዚኣብሔር ክንመሃር ዝደሊ ማለት እዩ። ስለዚ ኣብ ብዙሕ ቦታታት ክንኣቱን ክንወጽእን ከለና፣ ከመይ ኢልና ንኣቱ፣ ከመይ ኢልና ንወጽእ፣ ኣግባባት ናይቲ ንኸዶ ቦታታት ብምልኡ ፍልጠት ኣሎና ማለት እዩ። ብኡ መጠን ከኣ ንመላለስ ማለት እዩ። ናብ ቤተክርስትያን ክመጽእ ከሎ ድማ ብዛዕባ ቤተክርስትያን ዘለና ፍልጠትን ብዛዕባ ቤተክርስትያን ዘለና ምርዳእን ኣዝዩ ዕሙቕ ክብልን ኣዝዩ ዝበለጸ ክኸውን እሞ ኣብታ ማሕበር ኣምላኽ ከመይን እንታይን ክንገብር፣ ከመይ ክንኣቱ፣ ከመይ ክንወጽእ ከም ዝግብኣና ፈሊጥና ክንኣቱ ክንወጽእ ከኣኒ ብጣዕሚ ጽቡቕ ነገር እዩ። ኣምላኽ ኣለኒ ዝብሎ ነገር እንተ ደኣ ኣለዎ፣ ኣምላኽ ዝበለጸ ነገር እዚ እዩ ዘለኒ ዝብሎ ነገር እንተ ደኣ ኣለዎ፣ እሳ ካብ ኩሉ ዝዓበየት እታ ማሕበሩ እያ። ኣሜን ክሰምዕ። ንዓኣ ኩለንትናኣ ሂቡ ነቲ ሓደ እንኮ ወዱ ኣብ መስቀል ኣሕሊፉ ብምሃብ ክሳዕ ክንድኡ ነዛ ማሕበር እዚኣ ኣፍቂርዋ፣ ተበጅይዋ፣ ኩለንትንኡ ሂብዋ እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ብዛዕባ ማሕበር ኣምላኽ ዘለና ምርዳእ ካብቲ ዘለና ስፍሕ ክብል፣ ዕሙቕ ክብል ይግባእ እዩ። እግዚኣብሔር ይመስገን። ትፈልጡ ዲኹም፣ እግዚኣብሔር ኣምላኽ እቲ ዝበለጸ ነገር ማሕበሩ ስለ ዝኾነት ናቱ ነገር፣ ነዛ ማሕበር እዚኣ ንነዊሕ ግዜ ምስጢር ገይርዋ፣ ዓቒርዋ እዩ ንነዊሕ ግዜ ከይዱ። ካብ መጀመርታ ኣብቲ ሓሳብ ኣምላኽ ኣላ እያ ማሕበር ጎይታ፣ ግን ከኣኒ ንነዊሕ እዋንን ንነዊሕ ዘበናትን ንማንም በቃ ጽቡቕ ገይሩ ከይገለጸ ከም ምስጢር ገይሩ ዓቂብዋ ንነዊሕ ግዜ ከይዱ እዩ። ኣብ ብሉይ ኪዳን ዘለዉ ሰባት ብዛዕባ ማሕበር ኣምላኽ ክሳዕ ዘይርድኦም ወይ ከኣኒ ናይ ልቡ ጽቡቕ ገይሩ ከይገለጸሎም ዓቒርዋ ወይ ድማ ምስጢር ገይርዋ ንነዊሕ ግዜ ኣብ ምኽሩ ሒዝዋ እዩ መጺኡ ማለት እዩ። ጎይታ ይባረኽ። እዛ ማይክሮፎን ከመይ ኣላ? ሰላም ኣለኹም? ሓራይ። ስለዚ እግዚኣብሔር ይመስገን፣ ናይ ብሉይ ኪዳን ኣመንቲ ብዛዕባ ማሕበር ኣምላኽ፣ ብዛዕባ እታ ብጎይታ የሱስ ክርስቶስ ተወሊዳ ኣብ ምድሪ ኣካል ክርስቶስ ትኸውን ማሕበር ኣፍልጦ ኣይነበሮምን፣ ኣይተገልሃሎምን፣ ኣይተገልጸሉ። እቲ ምግላህ ኣምላኽሲ ኣይረኸብዎ ነይሮም። ዋላ እውን ብዛዕባኡ ዝመስል ተዛሪቦም ተኾይኖም፣ ተነብዮም ተኾይኖምሲ፣ ተነብዮምን ተዛሪቦም ደኣ እምበር ፍልጠት ብዛዕባኡ እውን የብሎምን። ክገርመኩም፣ ጴጥሮስ ክዛረብ ከሎ፣ እቶም ነቢያት ብሉይ ኪዳንሲ ንኸመይ ዘበለ እዋንን ንኸመይ ዘመሰለ ግዜን ንመን ከም ዝተነበዩ ምእንታን ክፈልጡሲ መርሚሮም እዮም። ስለዚ ንዕኦም ከም ዘየገልገሉስ ተረዲእዎም ጥራይ ሓሊፎም ኢልና ኣሎ። ጳውሎስ ኣብ ምዕራፍ 3 ኤፌሶን ብዛዕባ ማሕበር ጎይታ ክዛረብ ከሎ፣ ነዛ ማሕበር እዚኣ ኣብቶም ኣብ ደቂ ኣዳም ዝነበሩ ቅዱሳንሲ ኣይተገልጸትን ኢሉ ገሊጽዋ ኣሎ። ንማሕበር ጎይታ ምዕራፍ 3 ቁጽሪ 1 እንድሕር ደኣ ኤፌሶን ኣንቢብና፣ ከምኡ እዩ ዝብል፣ ቀደም ከምዚ ሕጂ ነቶም ቅዱሳን ሃዋርያቱን ነቢያቱን ብመንፈስ እተገልጸሎም ኮይኑ፣ ኣብ ካልኦት ወለዶ ደቂ ኣዳም ኣይተፈልጠን ኢልና ኣሎ ጳውሎስ። እንታይ ኮይኑ ማለት እዩ? ምስጢር ገይሩ ንቤተ ክርስቲያንሲ ዓቂብዋ፣ ኣብቲ ዳሕራይ ዘመናት ግና ብወዱ ብየሱስ ክርስቶስ ገይሩ እንታይ ገይርዋ? ኣብዛ ምድሪ እዚኣ ገሊጽዋ። ክብሪ ንኣምላኽ ይኹን። ስለዚ ናይ ብሉይ ኪዳን ኣመንቲ ከማነይ ጽቡቕ ገይሩ ኣይተረድኦምን ማለት፣ ኣምላኽሲ ካብቶም ክልተ ኣምጺኡሲ ሓደ ሓድሽ ሰብ ክፈጥር ምዃኑሲ ኣይተረድኦምን ነይሩ። እዚ ዋላ ሃዋርያት ከይተረፈ ከማንሲ ኣይተረድኦምን። ሃዋርያት እዚ ኩሉ ጎይታ ነጊርዎም ሰቢኽዎም ከብቅዕ ከማነይ ኣይተረድኦምን ማለት፣ ኣምላኽሲ ኣብ መንጎ ኣይሁድን ኣህዛብን ዝነበረ ከልካሊ ቀጽሪ ኣፍሪሱ፣ ነቲ ኣብ መንጎኦም ዝነበረ ጽልኢ ድማ ብስግኡ ኣልጊሱሲ፣ ካብዞም ክልተ ሓደ ሓድሽ ሰብ ክፈጥር ምዃኑ ምርዳእ ኣብይዎም እዩ ነይሩ። ኣይተረድኦምን። ቤተክርስትያን ዝበሃል ኣምርሲ ፈጺሙ ኣብቲ ልቦም ኣይነበረን። ሃዋርያት ከይዶም ክሰብኩ ክሓስቡ ከለዉ፣ ብዛዕባ እቶም ኣብ ኩሉ ቦታ ፋሕ ኢሎም ዘለዉ ኣይሁድ እዮም ዝሓስቡ እምበረይ፣ ኣህዛብሲ መዋርስቲ ሓደ ስጋ ምዃኖምሲ ምንም ነገር ኣይርድኦምን ነይሩ። ስለዚ ጎይታ ምዕራፍ 10 ንጴጥሮስ መጺኡ፣ እንዳ ቆርኔሌዎስ ኪደለይ ክብሎ ከሎ ብመንፈስ ቅዱስ ኮይኑ፣ ኣይከይድን ኢሉ ጴጥሮስ። ኣይከይድን ኢሉ። ብራእይ ኣርእዩ፣ ፈለኽለኽ ዝብሉ መሓውር ዘለዎም ሓሳኹ ዝመስሉ ኣርእዩ፣ ካብዚኦም ሓሪድካ ብላዕ ኢልዎ። ርኹስ ዘበለ ኣብ ኣፈይ ኣእትየ ኣይፈልጥን እየ እሞ እዚ ኣይከውንን ኢልዎ። ኣምላኽ ዘንጽሆ ንስኻ እንታይ ትገብሮን ኢኻ? ኣይተርክሶን ኢኻ እሞ ሓሪድካ ብላዕ ኢልዎ እንደገና። ማለት ኣምላኽ ንኹሉ ወዲእዎ እዩ። You have a mission፣ ክትከይድ ኢኻ እዩ ዝብሎ ዘሎ ጎይታ፣ የረድኦ እዩ ዘሎ። ሓሰኻ ዝበሃል ሕጂ የለን፣ ብደመይ ምንጻህ ገይረ ደገ ምድሓን ብንስሓ ከፊተ፣ ክቡር ደም ኣፍሲሰ እዩ ዝብል ዘሎ ጎይታ ማለት እዩ። ስለዚ ጴጥሮስ እዚ እንታይ ይኸውን ኢሉ ክሓስብ ከሎ፣ ካብ እንዳ ቆርኔሌዎስ ዝመጹ ሰባት ጸዊዖ እሞ፣ መንፈስ ከኣ ከይተወላወለ ምስኦም ክኸይድ ከም ዘለዎ ምስ ነገሮ ከኣ ንእግዚኣብሔር ይመስገን፣ ከይተወላወለ ንእንዳ ቆርኔሌዎስ ማለት፣ ቆርኔሌዎስ ማለት ዜግኡ ሮማዊ እዩ፣ ወዲ ጥልያን እዩ፣ ኣይሁድ ኣይኮነን። ኣብ ገዝኡ ኣትዩ ሓደ ኣይሁዳዊ ክበልዕ ክሰቲ ማለት ፈጺሙ ዘይሕሰብ ነገር እዩ። That's why እዩ ኣይከይድን እየ ዝብል ዝነበረ፣ ወይ ድማ ርኹስ ነገር ኣብ ኣፈይ ኣይእቱን እየ፣ ኣእትየ ኣይፈልጥን እየ ዝብል ዝነበረ። ጎይታ ግን ኣረዲኡ ኪድ ኢልዎ፣ ተኣዚዙ ድማ ምስ ከደ፣ እንተ ረኣየ፣ ወንጌል እንተ ሰበኸስ፣ ስብከቱ ከይወድኦ ከሎ ኣብ መንጎ መንፈስ ቅዱስ ፈሲሱ። ክብሪ ንኣምላኽ ይኹን። ኣብ መንጎ ስብከት መንፈስ እግዚኣብሔር ፈሲሱ፣ ኩላቶም መንፈስ ቅዱስ መሊእዎም፣ ብቋንቋታት ክጸልዩ ከኣ ጀሚሮም። ገሪሞ፣ ከምቲ ልክዕ ንሱ እተቐበሎስ፣ ኣህዛብ ድማ ከምኡ ክቕበሉ ምስ ረኣየ፣ ንዕኡ ልዕሊ ዓቕሙ ኮይንዎ ማለት እዩ። ዳሕራይ ብስም የሱስ ክጥመቑ ድማ ኣዚዙ። ተጠሚቖም፣ ጎይታ ይባረኽ፣ ኩሉ ተኸናዊኑ፣ ኣዝዩ ጽቡቕ ነገር ኮይኑ ማለት እዩ። ንጴጥሮስ ኣብ ኣእምሮን ልቡን ዘይነበረ ሓድሽ ተመክሮን ሓድሽ ፍልጠትን ኮይንዎ፣ ካብ ኣህዛብ ከኣስ ናብ ጎይታ ምምጻእ እምበኣር እዚ እውን ኣሎ ኢሉስ ሓድሽ ነገር ዝፈለጠላ፣ እቲ ናይ ብሉይ ኪዳን ጎይታ ዝመሃሮን ኩሉ ዝተረድኦ ኣብታ ሰዓት እያ። ክሳብ ሽዑ ግን ፈጺሙ ጴጥሮስ እዚ ኣምር እዚ ኣይነበሮን እዩ። ዳሕራይ እግዚኣብሔር ይመስገን ምዕራፍ 11 ተደኣ ኮይንኩም፣ እቶም 10 ሃዋርያት ምስ ካልኦት ኮይኖም ኣብ ቤት ናይ ኣህዛብ ኣቲኻ ምስኦም ኮፍ ኢልካ ድማ በሊዕኻ ኢሎም ብምልኦም ተባኢሶሞም። ንምንታይ እዮም ተባኢሶሞ ተልኩምኒ? እዚ ምርዳእ እዚ ስለ ዘይብሎም እዩ። ናይ ቤተ ክርስቲያን ምውላድ፣ ናይ ቤተ ክርስቲያን ምህላው፣ ኣብ ልቢ ኣምላኽ ንነዊሕ ዘመናት ዝነበረት ምስጢር ዝነበረት ቤተ ክርስቲያን ሲ ፈጺሙ ኣይተረድኦምን ሃዋርያት። ዳሕራይ ተራ ኣቢሉ ነጊርዎም፣ ኣቱም ኣሕዋትና፣ ኣነ ኣብ ዮጴ ኮይነ ክጽሊ ከለኹ እቲ ዝኾነ እዚ እዩ፣ ከምዝን ከምዝን፣ እትን እትን ኢሉ ኩሉ ዘርዚሩ ምስ ኣረድኦም፣ ዋዕ፣ እሞ ኣምላኽሲ ንኣህዛብ ከኣኒ ተስፋ ምድሓን ብንስሓ ደገ ከፊቱ እዩ ኢሎም ንመጀመርታ ግዜ ተረዲእዎም ንኣምላኽ ከኣ ከመስግኑ ጀሚሮም ይብል እቲ ቃል። ክብሪ ንኣምላኽ ይኹን። ሃዋርያት ንመጀመርታ ግዜ እቲ ንነዊሕ ዘመናት ኣብ ልቢ ኣምላኽ ዝነበረ ንማንም ከኣኒ ዘይተገልጸን ዘይተነግረን ምስጢር ኣምላኽ ኣብዛ ግዜ እዚኣ ተረዲኣቶም። ዳስ ዋይ እዮም ሃዋርያት ክዓርግ ከሎ ጎይታ ንየሩሳሌም መዓስ ኢኻ ንእስራኤል መንግስቲ ተቕንዕ ሃለውለው እዮም ዝብሉ ነይሮም። ምኽንያቱ ፈጺሙ እቲ ናይ ኣምላኽ መደብ ስለ ዘይነበሮም እዩ። ምስጢር ኮይኑ ነዊሕ ግዜ ስለ ዝነበረ ንዕኦም ጋሻ ነገር እዩ ዝነበረ። ኣብ ትንቢት ዳንኤል እውን ክንበ ከሎ እንድሕር ደኣ ርኢናዮ፣ ምዕራፍ 9 ካብ 24 ክሳብ 30 ብዛዕባ እተን 70 ሰሙን ክዛረብ ከሎ፣ እተን 70 ሰሙን፣ እተን ቀዳሞት 70 ሰሙን፣ ናይተን 70 ሰሙን እተን ቀዳሞት ሸውዓተ ሰሙን ምህናጽ የሩሳሌም ምሕዳስን ከም ዝኸውን ኣዋጅ ከም ዝእወጅ ሸውዓተ ሰሙን ክወስድ ኢሉ ተዛሪቡ ኣሎ። ድሕሪ ሸውዓተ ሰሙን ምፍጻም ድማ ካብቲ ሸውዓተ ሰሙን እተን 62 ሰሙን እንደገና ድማ ክፍጸማ ከለዋ ድማ ድሕሪ 62 ሰሙን ድማ መሲሕ ክቕተል እዩ ንርእሱ ግን ኣይኮነን ኢሉ ብዛዕባ ናይ ክርስቶስ ሙማት ዘሎ ኤግዛክት ዝኾነ ታይም ድማ ተዛሪቡ ማለት እዩ። ስለዚ ሸውዓተ ሰሙን፣ 62 ሰሙን፣ ኩሉ ክንደይ ኮይኑ ኣሎ? 69 ሰሙን። ካብተን 70 ሰሙን ሓንቲ ሰሙን ጥራይ ተሪፋ ዘላ። ካብተን 70 ሰሙን ድማ እታ ሓንቲ ዝተረፈት ድማ ንሳ ድማ ኣብ መወዳእታ ከም ትኸውን ዘሊሉ ኣብ ድሕሪት ኣቐሚጥዋ። ከቐምጣ ከሎ ድማ ብዛዕባ እቲ ጸረ ክርስቶስ ጠቒሱ ንሱ በዘን ሸውዓተ በዛ ሓንቲ ሰሙን እዚኣ ምስ ብዙሓት ኪዳን ከም ዝኣቱ፣ ጽኑዕ ማሕላ ከም ዝገብር ተዛሪቡ ኣሎ። ኣብ ፍርቂ እታ ሰሙን ድማ ንመስዋእቲ ከም ዝውግዶ ተነጊሩ ኣሎ። እታ ሓንቲ ሰሙን ማለት ሸውዓተ ዓመት። ስለዚ ሰሙን ኢልዋ ዘሎ ብዓመት እዩ ዝራባሕ። ምኽንያቱ ኣብቲ ናይ መበቆል ናይ ዕብራይስጥ ቃል ሸብዒን 70፣ ስለዚ 70 ግዜ ሸውዓተ፣ 70 ሰሙን ኢሎም ኣለዉ ብትግርኛና፣ ግን 70 ብሸውዓተ እዩ። ስለዚ ኩሉ እቲ ዓመታት 490 ዓመት እዩ እቲ ካላንደር ናይ ኣምላኽ ካብታ ሰዓት እቲኣ ዝኸውን ነገር እዩ ተዛሪቦ ማለት እዩ። ስለዚ እተን 62 ሰሙን ምስ ተፈጸማ መሲሕ ክቕተል ከም ዝኾነ ምስ ተዛረበ፣ ኣብ መንጎ እዛ መበል 69 ዘላ ሰሙንን ኣብ መንጎ እታ መበል 70 ዘላ ሰሙንን ጋፕ ታይም ኣሎ። ንዳንኤል ዘይተነግሮ ምስጢር ኮይኑ ዝሓለፎ ሓደ ጋፕ ታይም ኣሎ። እዚ ጋፕ ታይም እዚ ናይ ቤተ ክርስቲያን ዘመን እዩ። ንዳንኤል ስለ ዘይነገሮ ግና ምስጢር ኮይኑ ኣብ ልቢ ኣምላኽ ተዓቑሮ ስለ ዝነበረ ግና ዳንኤል ከይረኣዮ ሓሊፉ ጥራይ ናብቲ ናይ መወዳእታ እታ ሓንቲ ሰሙን ብዛዕባ እቲ ጸረ ክርስቶስ ግና ተዛሪቡ ማለት እዩ። ስለዚ ካብ 69 ክሳብ 70 ዘሎ ዳስ ናይ ቤተ ክርስቲያን ግዜን ዘመንን እዩ። እግዚኣብሔር ይመስገን። ኣረ ኣሜን ክሰምዕ። ንነዊሕ ዘመን እግዚኣብሔር ኣብ ልቡ ዓቒሩ ንነቢያት ከማን ኣይነገሮምን። ነጊርዎም ተኾይኑ ገሊኦም ድማ ብልጭ ብልጭ ኣቢሎም ተዛሪቦም ተኾይኖም ተነቢዮም ተኾይኖም ተነቢዮምዎ ደኣ እምበር ተረዲእዎም ተዛርብዎ ነገር ኣይኮን። ከምዚ ናይ ቀያፋ ኣቱም ንስኹም ፉሉሽ ኢኹም ኢልዎም ምሽ፣ ካብ ኩሉ ሰብ ዝመውት ሓደ ሰብ ተዝመውት ይሕሸና ኢሉ ተዛሪቡ ምሽ። ድሓር ዮሃንስ እንታይ ኢሉ ንዚኣ ኮት ገይርዋ ኣሎ። እዚ ዝበለሲ ተነቢዩ ደኣ እዩ እምበረይ ተረዲእዎ። እስኪ ተረዲእዎ ኣይኮነን በሉ። ቀያፋ ዝበላ እዚኣ እንታይ እያ? ተረዲእዎ ኣይኮነን። ስለዚ ኢሎሞም ተኾይኖም ተነቢዮም ተኾይኖም ናይ ብሉይ ኪዳን ሃዋርያት ናይ ብሉይ ኪዳን ነቢያት ማለት እየ ተነቢዮም ደኣ እምበረይ እቲ ምስጢር ኣምላኽ ተረዲእዎም ነይሩ ማለት ግና ኣይነ ኩሎም ሓሊፎም እዮም ነቲ ናይ ወንጌል ግዜ ነቲ ናይ ቤተክርስትያን ግዜ። ስለዚ ቤተክርስትያን እታ ዝዓበየት ኣብ መደብ ኣምላኽ ኣብ ልቢ ኣምላኽ ዘላ ኣምላኽ ኣላትኒ ዝብላ ኣነ ንስኻትኩም ኢና። ኣሜን ክሰምዕ። ኣረ ኣሜን ክሰምዕ። ንዓ እዩ ነቲ ሓደ እንኮ ወዱ ብምሃብ ኣብ መስቀል ቀራንዮ፣ ክብሪ ንኣምላኽ ይኹን፣ ብሙማቱ ድማ ነዛ ቤተክርስትያን እዚኣ ኣብ ምድሪ ስታብሊሽ ገይርዋ፣ ሰሪትዋ ድማ ዝኸደ ማለት እዩ። ስለዚ ማሕበር ኣምላኽ እንታይ ከረዳእኩም ዘለ፣ ኣምላኽ ኣላትኒ ዝብሎ ንነዊሕ ዓመት በቃ በቂቕዋ፣ ዓቂርዋ፣ ኩሉ ነገር ንዓ መደብ ኣዋዲዱ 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 ኣዋዲዱ፣ ፋይናል ግና ብክርስቶስ ኢየሱስ ገይሩ እንታይ ገይሩ? እግዚኣብሔር ኣብ ምድሪ ገሊፅዋ ነዛ ማሕበር እዚኣ ማለት እዩ። ስለዚ እግዚኣብሔር ይባረኽ። ጳውሎስ እዩ ፋይናሊ ነዚ ምስጢር እዚ ግና ረኺቦ። እግዚኣብሔር ብምስጢር ጽቡቕ ገይሩ ነዚ ነገር እዚ ናይ ልቡ ተረጓ ኣቢሉ ዝነገሮ ግና ንሃዋርያ ጳውሎስ እዩ። ምስጢር እዩ ፈሊጡ ሃዋርያ ጳውሎስ። እቲ ምስጢር ንነዊሕ ዘመናት ንደቂ ኣዳም ተሰዊሩ ዝነበረ ብዛዕባ ማሕበሩ፣ ብዛዕባ ስግኡ፣ ብዛዕባ ኣካሉ ግና ንጳውሎስ ግና እንታይ ገይርዎ? ብምግላጽ ብራእይ ከመይ ቢሉ ከም ዘፍለጠኒ ክትፈልጡስ ይኾነልኩም እዩ እንዳበለ ብራእይ ከም ተገልጸሉ ጳውሎስ ግና ይጽሕፍ እሞ ንኣህዛብ ሃዋርያ ገይሩ ድማ ሸይሙ ብዛዕባ እታ ኣብ ሃዋርያት ኣብ ኣህዛብ ዝመጸት ማሕበር ድማ ብዛዕባ ርድኢትን ኣፍልጦን ድማ ካብ ኩሎም ሃዋርያት ሓለፍ ይብል እዩ እንተበልካ ግና ኣይኮነን። ምኽንያቱ ብምስጢር ጽቡቕ ገይሩ ጎይታ እንታይ ገይርዎ እዩ? ኣረዲእዎን ኣፍሊጥዎን ስለ ዝኾነ ንሃዋርያ። ስለዚ ምስጢር ተረዲእዎ ብዛዕባ ነዊሕ እዋን ኣብ ልቢ ኣምላኽ ዝነበረት ማሕበር ንሃዋርያ ጳውሎስ ግልጽ ኣቢሉ ብራእይ ገይሩ ኩሉ ኣንቲዑ ኣነታቲዑ ጎይታ ኣርእይዎ እዩ። ጎይታ ይባረኽ። ስለዚ ነታ ማሕበሩ እቲኣ ክገልጻ ከሎ ጳውሎስ ብብዙሕ ነገራት ገሊጽዎ ኣሎ። ቀዳማይ ክገልጻ ከሎ ብምስላ ገይሩ ከም ሓደ ከም ስጋ ከም እትምሰል ገይሩ እንታይ ገይርዋ ኣሎ? ነጊሩና ኣሎ። ስጋ ክርስቶስ እያ ኢልዋ ኣሎ ንማሕበሩ። ስጋ ናይ መን እያ? ስጋ ናይ ክርስቶስ። ኣብ ምዕራፍ ኤፌሶን 1:23 እንታይ ኢልና ኣሎ? ንሳ ኸኣ ስግኡ ናይቲ ኣብ ኩሎም ዝመልእ ምልኣቱ ድማ እያ ኢሉ። ኣብ ኩሉ ትመልእ ምልኣት ናይ ጎይታ እያ። ንሳ ስግኡ ኣካሉ እያ። እታ ማሕበርሲ ንሱ ርእሳ ኮይኑ ንሳ ድማ ኣካሉ ኮይና። ስለዚ ጳውሎስ ነታ ማሕበር ብሓደ ወገን ክገልጻ ከሎ ስጋ ክርስቶስ እያ፣ ኣካል ናይ ክርስቶስ እያ ኢሉ ድማ ገሊጽዋ። ማለት ምስ ክርስቶስ ዘለዋ ምትሓሓዝሲ ከምቲ ርእሲ ምስ ኣካላት ዘለዎ ምትሓሓዝ እዩ። ኣርእስትና ኣይትረስዑ፣ ብዛዕባ ሕብረት እየ ዝዛረብ ዘለኹ። ስለዚ ነዚ ከረድእ ከሎ እቲ ጥምረት፣ እቲ ምትሓሓዝ ምስ ኣምላኽ ዘሎ ክዛረብ ከሎ እግዚኣብሔር ይመስገን፣ እቲ ዝዛረበሉ ምስላታት ገሊኡ ኣብ መንጎ ማሕበርን ኣምላኽን እዩ ዝዛረብ፣ ገሊኡ ኣብ መንጎና እዩ ዝዛረብ። ስለዚ ኣካሉ እያ ኢሉ ኣሎ። ንሱ እቲ ርእሲ እዩ፣ ንሳ ድማ እታ ኣካል እያ። ስለዚ ኣብ መንጎ ርእስን ኣብ መንጎ ኣካላትን ዘሎ ምርኻብ ኣዝዩ ስጡም እዩ። ርእሲ የለን፣ ኣካል ምንም ኣይኮነን። ኣካል የለን፣ እቲ ርእሲ ድማ በይኑ ምንም ኣይኮነ ማለት። ስለዚ ግና እቲ ሕብረትና ግን እዚ ክልቲኡ እዚ ክጠምር ከሎ ምዃኑ ስጋ ክርስቶስ እያ ኢልዎ ኣሎ። ካልኣይ ዝተዛረበላ ብምስላ ገይሩ ዝገለጸ ነዛ ማሕበር እዚኣ ከም መርዓት ክርስቶስ ድማ እያ ኢሉ ኣብ ምዕራፍ 5 ቁጽሪ 21 ክሳብ 25 ዘሎ መርዓት ድማ እያ ኢሉ። ሕሰቦ፣ ኣብ መንጎ መርዓውን ኣብ መንጎ መርዓትን፣ ኣብ መንጎ ሰብኣይን ኣብ መንጎ ሰበይትን ዘሎ ቅርርብ፣ ሕብረት፣ ውህደት እዚ ኢልካ ክትገልጾ ኣይትኽእልን ኢኻ። ጳውሎስ እውን እቲ ኣብኡ ዘሎ ምግላጽ ኣዝዩ ዓብዪ ስለ ዝኾነ ውሽጡ ኣትዩ ክዛረበሉ ኣይከኣለን። እብሎ ግን ኣለኹ፣ ክርስቶስ ማሕበሩ እንታይ ይገብሮ ኣለኹ ኢሉ? ይምስሎ ኣለኹ ኢሉ። ግና ፋርዘር እውን ክኸይድ ይኽእል እዩ ኢሉስ ንግዜን ንኹነታትን ሓዲግዎ ጥልቂ ከይኣተወ ኣብዚ ወዲኡ ተመሊሱ። ግን እቲ ኣብ መንጎ ሰብኣይን ኣብ መንጎ ሰበይትን ዘሎ ቅርርብ ግን ኣዝዩ ኣንዲፋይንድ ዝኾነ ጥልቂ ዝኾነ ነገር እዩ። ስለዚ ክርስቶስ ምስ ማሕበሩ ዘለዎ ርክብ እምበኣር ነዚ እዩ ዝመስል። ሰብኣይ ምስ ሰበይቱ ወይ ከዓ መርዓት ክርስቶስ ወይ ከዓ እታ መርዓት ምስቲ መርዓዊኣ ዘለዋ ርክብ እዩ ዝመስል። ኣዝዩ ዝተጣበቐ ነገር እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። እቲ ሳልሳይ ድማ ሓድሽ ሰብ ኢሉ ገሊጽዎ ኣሎ ኣብቲ ምዕራፍ 2:15። ብርእሱ ዕርቂ እናገበረ ካብዞም ክልተ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ኸዓ ሕጊ ትእዛዝ ስርዓት ስግኡ ስዒሩ ኢልና ኣሎ። ኣብ መንጎኦም ዝነበረ ከልካሊ ቀጽሪ ኣፍሪሱ ነቶም ቀረባ ዝነበሩ ሰላም ኣበሰሮም፣ ንዓኻትኩም ርሑቓት ዝነበርኩም ድማ ሰላም ኣበሰረኩም ኢሉ ካብዞም ክልቲኦም ኣይሁድን ካብቶም ርሑቓትን ኣህዛብን ካብ ክልቲኦም ሓደ ሓድሽ ሰብ ፈጢሩ። ኣሜን ዶ ክሰምዕ? እስኪ ኣነ ሓድሽ ሰብ እየ በሉ። እስኪ ሓድሽ ፍጥረት እየ በሉ። We are a new creation። ብክርስቶስ ኢየሱስ ሓደሽቲ ፍጥረታት። ንሓድሽ መጽሓፍ ቅዱስ ክዛረበልካ ከሎ ክነግረካ ከሎ ሓድሽ ፍጥረት እዩ ዝብለካ። You are a new creation። የሱስ ጎይታ እዩ። ስለዚ ሓደ ሓድሽ ሰብ እዩ ድማ ፈጢሩ ኢልና ኣሎ። ረብዓይ ሰራዊት ድማ ኢልዎ ኣሎ። ሰራዊት ናይ ክርስቶስ እዩ። እዚ ሰራዊት ቃል ንቃሉ የለን፣ ግን ኣብቲ ምዕራፍ 6 ቁጽሪ 10 እንተ ደኣ ኸይድና ግና ጎይታ ብጽንዓት ሓይሉን በርትዑ ምስ በለ ብዛዕባ እቲ ኩሉ ኣጽዋር ናይ ኣምላኽ ክንለብስ ሰራዊት ምዃንና እዩ ተዛሪቡልና። እግዚኣብሔር ይመስገን። ሰራዊት፣ እታ ማሕበር ሰራዊት እያ። ተገጣጢማ ትኸይዳ። ሰራዊት ክወፍር ከሎ ናይ ውትድርና ነገር ይርዳእና እዩ። ሓደ ከም ድሌቱ ዝገብር ወላ ሓደ ወታደር የለን። ኣቀማቕማኻ ሓደ፣ ትትስኦ ሰዓት ሓደ፣ ትምገቦ መግቢ ሓደ፣ ትወፍሮ ምውፋር ሓደ፣ ሓደ ኢኻ ትኸውን። ኩልኻ ሓደ ስሩዕ ሰብ ወታደር እዩ። ለንትኑ ሓደ እዩ። በቃ ክዳንካ ሓደ፣ ጫማኻ ሓደ፣ ቆቢዕኻ ሓደ፣ ኣከዳድናኻ ሓደ፣ ትስእ ሰዓት ሓደ እዩ። ዕጥይቲ ብበትሪ ትትስእ ማለት እዩ። ጎይታ ይባረኽ። ኩሉ ሓደ፣ በዓል ወዲ ገብረ ዝገብርዎ ዝነበሩ እዩ እዚ ማለት እዩ። ኣብ ሳዋ፣ እ? ቀዳማይ ዙርያ። ስለዚ እንታይ ክብል ደልየ፣ ንእሽተይ ክርድኣና ምእንቲ። ናብ ቤተ ክርስቲያን ክንመጽእ ከለና፣ ኣነ ንስኻትኩም ወታደራት ኢና፣ ኧረ ኣሜን ክሰምዕ። ዝተሰርዑ ሰባት፣ ኣወጻጽኣናን ኣተኣታትዋናን ስሩዕ ዝኾነ። ኣብ ማእኸልና ከም ድሌቱ ክኸውን ዝግብኦ ሰብ ወላ ሓደ የልቦን። ምኽንያቱ we are ሰራዊት ናይ ጎይታ ኢና። ሰራዊት ድማ ናይ ርእሱ ዝበሃል ነገር ፈጺሙ እዩ ዘይብሉ። እንድሕር ደኣ ኣብ ሰራዊት ከም ገለ ዕጢቲ ክትብል ፈቲንካ፣ ክሳዕ ትጸሪ የጽርዩኻ እዮም። ከመይ ገይሮም ከም ዘጽርዩኻ ድማ ይፈልጡሉ እዮም። ኣብ ሰራዊት ኣቲኻ፣ ኣነ ከምዚ ኢልካ ናትካ ጉዳይ ግበር ኢኻ። መስመርካ እዮም ዘትሕዙኻ። ብዘየገድስ ወዲ መን ኢኻ፣ መን ኢኻ፣ እንታይ ዓይነት ነገር ትጸሪ ማለት እዩ። ኣሜን ዶ ክሰምዕ? እምበኣር ሰራዊት ክርስቶስ ተደኣ ኮይንና፣ ኣነ ንስኻትኩምሲ ኣብ ቤቱ ክንመጽእ ከለና፣ ኣብታ ማሕበር ምስ ኣተና፣ እግዚኣብሔር ይመስገን፣ ከም ድሌትና ኣይኮንናን። ዝተዓጥቁ፣ ዝለበሱ፣ ስሩዓት ወታደራት ናይ ጎይታ ኢና። ኧረ ኣሜን ክሰምዕ። ኣታ ኣሜን ደብልታ። ክብሪ ንጎይታ ይኹን። ወታደራት ናይ ጎይታ። ሕጂ መንፈሳዊ ዓይንኹም ተኸፊቱ እንተ ተትሪእዋ ነቲ ኣካላትኩም ሕጂ ቴዲ ተትሪእዎ፣ ሄልሜት ገይሩ፣ ድርዒ ገይሩ፣ ዕጣቕ ሓቂ ገይሩ፣ ገጅፍ ጫማ ሓፂን ገይሩ፣ ዋልታ ኣነት ሒዙ፣ ሰይፊ ዝሓዘ ሰብኣይ ኢኹም ትሪእዎ ኣብቲ መንፈሳዊ ዓለም ድሕር ሪኢኹሞ ማለት እዩ። ኩላትና ድማ ልክዕ ከምኡ ኢና። ስለዚ ኣብ ውህደት ኣብ ሰራዊት ከም ዘሎ ልክዕ ቤተክርስትያን ከምኡ ውህደታ ክዓቢ እዩ ዘለዎ። ኣሜን ዶ ክሰምዕ? ናይ ቤተክርስትያን ውህደት ንሕና ንፈጥሮ፣ ሕጂ ንሕና ንስርቶ ነገር ኣይኮነን። ብደም ክርስቶስ ኢየሱስ ኣብ መስቀል ቀራንዮ ኦልረዲ ሃፐን ዝኾነ ናብኡ ስግኡ ገይሩ የእቲና፣ ሓደ መንፈስ ኣእትዩ ሓደ ዝገበረና ኦልረዲ ዝተኸናወነ ሓድነት እዩ ዘለና። ኧረ ኣሜን ክሰምዕ። እዚ ሓድነት እዚ ምሕላውን ኣብዚ ሓድነት እዚ ምንባርን ኣብዚ ሕብረት እዚ ምዃንን ግን ናይ ነፍሲ ወከፍ ሰብ ሓላፍነት እዩ። ኣብ ቤት ኣምላኽ ኮይኑ ሰብ ዝኾነ ዓይነት ክኸውን ኣይግብኦን። ኔቨር። ማንም፣ ማንም እብለኩም ኣለኹ። ኩላትና ዝተተሓሓዘ ሰራዊት ኮይና ተገጣጢምና ኢና ክንከይድ ዝግባኣና። ምስ ግዜ ክኸይድ እየ። ጎይታ ይባረኽ። ኧረ ኣሜን ክሰምዕ። ስለዚ ከም ሰራዊት ገይሩ ድማ ርእይዋ ኣሎ። ዳሕራይ ድማ ቀጺሉ ድማ እንታይ ኢሉ እንደገና ከም ቤተሰብ ድማ ኢኹም ኢልና ኣሎ። ቤተሰብ፣ family of Christ። ኣብቲ ምዕራፍ 2:19 እንታይ ኢሉ? እምበኣርሲ ንስኻትኩም ኣብቲ የሱስ ባዕሉ እምኒ መኣዝኑ ዝኾነ መሰረትን ነቢያትን ሃዋርያትን እተነደቕኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበረይ፣ መጻእተኛታትን ኣጋይሽን ኣይኮንኩምን። ስድራ ቤቱ ንኣምላኽ ኢኹም። We are the family of God። ስድራ እንተኾንካ እዚ ተወዲኡ ብደገ ዝኣቱ ነገር ኣብ መንጎኻ የብልካ። ረእይዎ እንዶ፣ ገዛኹም እንዶ ረእይዎ፣ ኣብ ስድራኹም እንዶ ረእዩ። ስድራ ማለት ኮ ብደምን ብዘርእን ሓደ ዝኾነ ቤተሰብ ማለት እዩ። ዝኾነ ሰብ ብደገ ክኣቱ እንድሕር ደኣ ደልዩ፣ ማንም ማንም ፈቂቑ ከእትዉ ዘይክእሉ፣ ሓደ ዝቋንቋኦም፣ ሓደ ዝንግግሮም፣ ቦንድ ዝኾኑ ቤተሰብ እዩ ቤተሰብ ማለት። ንሕና ልክዕ ቤተሰብ ኣምላኽ ኢና፣ ምስ ጎይታ ቤተሰብ ኢና። At the same time ድማ ንሕና ድማ ቤተሰብ ኢና። ንሱ ኣቦና፣ ንሕና ውሉዱ። ኣረ ኣሜን ክሰምዕ። ስለዚ ቤተክርስትያን ክበሃል ከሎ እዚ ህንፃ መንደቕ ንሕና ኢና ባዕልና ቤተሰብ ኣምላኽ። እግዚኣብሔር ይመስገን፣ ክብሪ ንጎይታ ይኹን። ደሓር ቀጺሉ ክዛረብ ከሎ ኣብ መበል ሻድሻይ ድማ ማሕበር ድማ ኢልዎ ኣሎ። ኣብ ኤፌሶን ምዕራፍ 1 ቁጽሪ 22 ክዛረብ ከሎ ንብዘሎ ኣብ ትሕቲ ኣእጋሩ ድማ ኣግዝኦ፣ ርእሲ ምእንታን ክኸውን ድማ ነታ ማሕበር ከኣ እንታይ ገበሮ? ወፈዮ። ማሕበር ከኣ ኢልዋ ኣብዚ ነታ ኣካል ድማ ማሕበር ድማ ኢልዋ። ማሕበር ማለት ድማ እኩባት ህዝቢ። እግዚኣብሔር ንኣዝዩ ፍሉይ ዝኾነ ዕላማ፣ ካብ ናብ እንታይ ዝገበሮም? ዘውፅኦም ካብ ዓለም፣ ካብቲ ሓደ ሳይድ፣ ካብቲ ናይ ጸልማት ነገር ንፍሉይ ዕላማ ስሒቡ ኣውፂኡሲ ኣብዚ ዝኣከቦም ሰባት ማለት። ስለዚ እዚ ምእካብ እዚ ናትና ናይ ወዳትን ናይ ዋልድን ምእካብ ኣይኮነን። ማእከል እግዚኣብሔር ዝኾነ ቅዱስ ጉባኤ፣ ኣሜን ዶ ክሰምዕ? ቅዱስ ዝኾነ ማሕበር እዩ። ምኽንያቱ ኣምላኽ ኣብ ማእኸል ቅዱስ እግዚኣብሔር ኣብ ማእኸል ዝኾነ ቅዱስ ህዝቢ ማሕበር ድማ ተባሂሉ ኣሎ። ናይ መወዳእታ ቤት መቕደስ ኢልዎ ኣሎ ኣብቲ 2:21። ኣብኡ ብዘሎ እቲ ህንፃ ብጎይታ ቅድስቲ ቤተ መቕደስ ምእንቲ ክኸውን እናተኣሳሰረ ይዓቢ። መቕደስ እዩ፣ እናተኣሳሰረ ድማ እዩ ዝዓቢ። በቃ እቲ ህንፃ እናተኣሳሰረ እናተኣሳሰረ እዩ ዝዓቢ፣ መቕደስ እዩ ኢልና ኣሎ። ስለዚ በዚ ኩሉ ጳውሎስ ነታ ማሕበር በቃ ክገልፃ ፈቲኑ፣ በቲ ዘለዎ ኩሉ ዓይነት ዝተገልፀሉ ዘበለ ኩሉ ክነግረና ከሎ፣ በዚ ኩሉን ካልእን ክገልፀና ፈቲኑ ጳውሎስ። እታ ማሕበር ኣዝያ ክብርቲ እያ። ጳውሎስ ንዓ ዘለዎ ሓልዮ፣ ንዓ ዘለዎ ምርዳእ ኣዝዩ ዓብዪ እዩ። ናይ ነፍሲ ወከፍና ምርዳእን ሓልዮትን ከኣ ልክዕ ከምኡ ክኸውን ድማ ይግባእ። እግዚኣብሔር ይመስገን። ኧረ ኣሜን። ያ። ስለዚ እዚ ብጎይታ ብየሱስ ክርስቶስ ዝተዋህባ ንማሕበር ሕብረት፣ እቲ ዩኒቲ፣ እቲ ናይ ልቢ ሓድነት ከመይ ገይሩ እዩ ዝሕሎ ተራኢልና? እንታይ ኢልዎም ኣሎ ጳውሎስ? ነቲ ሕብረት መንፈስ፣ ቀዳማይ፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደል። ብማእሰር ሰላም እዩ ዝሕሎ። ሕብረት ዝሕሎ ብምንታይ ይብል ኣለኹ? ቀዳማይ ብሰላም ኢኻ ትሕሎ። ኣብ ሕብረት ሰላም ክህሉ ኣሎ። ሕብረት ቀጺሉ ክኸይድ፣ እቲ ሓድነት ቀጺሉ ክኸይድ ተደኣ ኮይኑ፣ እቲ መእሰሪ እቲ ሓድነት መሕለዊ እታ ሰላም እያ ማለት እዩ። ስለዚ ነቲ ሕብረት ማእሰር ሰላም ጌርኩም ክትሕልዎ እንታይ ግበሩ? ተጋደሉ። Make every effort። ዝከኣለኩም ኩሉ፣ ዘለና ሓይሊ ኣለና ትብልዎ ሲ ኣዋጻጺኹም ሲ ግበርዎ። እንታይ? ነቲ ሕብረት ንምሕላው ሲ ሰላም ይሃለኹም። ስለዚ ከም ኣመንቲ ናይ ሓድሽ ኪዳን፣ ከም ሰዓብቲ ጎይታ የሱስ ክርስቶስ፣ ንሕና ናይ ሰላም ሰብ ኢና። ኣሜን ዶ ክሰምዕ? ናይ ሰላም ሰባት ኢና። ኣብ ዝኸድናዮ ዘበለ፣ ኣብ ዝሃለናዮ ዘበለ ሰላም ነተንፍስ፣ ሰላም ንዛረብ፣ ሰላም ነውሪ፣ ንሰላምን ንዕርቅን ክንከውን ከኣ ዝተመደብና ሰባት። መጀመርታ ምስ ኣምላኽ ብእምነት ጸዲቕና ሰላም ረኺብና ኢና። ኣሜን ዶ ክሰምዕ? ዳሕራይ ድማ ነቲ ዝረኸብናዮ ሰላም ድማ ንዑ ዓቂብና ኣብ ዝኸድናዮ ዘበለ ናይ ሰላም ሰባት ክንከውን ድማ ኣገልገልቲ ዕርቂ ገይሩና እዩ። ኣባና ቃል ዕርቂ እንታይ ገበረ? እታ ዕርቂ ትብል እታ ሰላም እኮ እያ። ምስ ኣምላኽ ዝዓርቕ ናይ ሰላም ኣገልግሎት ድማ እዩ ዘለና። ኣይገርመኩምን? እዚ ጻውዒትና ከመይ ዓቢ እዩ፣ ከመይ ዘገርም እዩ። ንሰብሲ ምስ ኣምላኽ ክዕረቕ ዝገብር እዩ። ሕጂ እዚ ዓይነት ኣገልግሎት ተዋሂብና ከብቅዕ ግና ሰላም ዘይብልና ኮይና ክንርከብ፣ ኣብ ዝኾነ ቦታ ድማ ኣሸገርቲ ሰባት ኮይና ክንርከብ መልክዕና ተበላሽሎ ማለት እዩ። ስለዚ ኩሉ ግዜ ቀዳማይ ሰላም ዘተንፍሱ ሰባት፣ ኣሜን ክሰምዕ፣ ኣተንፍስ ተቢልኩም ሲ እንታይ ዓይነት ሰላም ዝኾነ ምስትንፋስ፣ ጎይታ ይባረኽ። ምኽንያቱ ሰላም ልብኹም ይግዛእ ኢልና ኣሎ። ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና ኢልና ኣሎ። ጎይታ ምስ ተንስአ ድማ ንዓና ነቶም ርሑቓትን ንቐረባ ሰላም እዩ ኣበሲርና። ናይ ሰላም መልእኽቲ እዩ ሒዙ መጺኡ ሰላም ሂብና። ኣታ ኣሜን ክሰምዕ። ሰላም ኢና ተዋሂብና፣ መልእኽትና ኸኣ ሰላም ኢና። ስለዚ ነቲ ሕብረት መንፈስ ብማእሰር ሰላም ጌርኩም እንታይ ግበርዎ ይብል ኣሎ ጳውሎስ? ሓልውዎ። ብኡ ክትሕልዎ ድማ እንታይ ግበሩ? ተጋደሉ። ምግዳል ከድልየኒ እዩ ማለት እዩ። Make every effort፣ ኩሉ ዝከኣለካ ነገር ምግባር የድሊ ማለት እዩ። ስለዚ ሰላማዊ ኮይንካ ሰላም ሓሊኻ ምኻድ ማለት ናይ ብቑዕ ሰብ ኣካይዳ እዩ። ኣረ ኣሜን ክሰምዕ። ናይ ብቑዓት ሰባት እዩ እዚ። ምባኣስ እቲ ዝቐለለ ነገር እዩ ኣብ ሰብ። ቀሊል ነገር እዩ። መጽሓፍ ቅዱስ ካብቲ ንኸተማ ድሕዝ ኢሉ መንፈሱ ዝገትእ ይበልጽ ኢሉ፣ ጅግና እዩ ኢሉ፣ መንፈሱ ዝገትእ ማለት እዩ። ምስ ባእስን ምስ ቆዮቃን ኣተሓሒዙ ተዛሪብዎ እዚኣ። ምኽፋት ቆዮቃ ስኸ ምኽፋት መንገዲ ውሕጅ እሞ ካብ ቆዮቃ ርሓቕ፣ ናብ ምሕርቃም ኣስናን የብጽሕ እዩ። ካብቲ ንኸተማ ድሕዝ ጅግናስ ኢሉ ሽዑ መንፈሱ ዝገትእ ማለት ንሰላም ደው ዝብል ሰብ፣ ነገራት ዋላ ኣይኹኑ ግን ንሰላም ደው ዝብል ሰብ እዚ ብቑዕ ሰብ እዩ። ኧረ ኣሜን ክሰምዕ። ስለዚ ናይ ሰላም ሰባት ኢና። ሰላም ምስ ኣምላኽ ረኺብና ኢና። ሰላም ዝኾነ ኣገልግሎት ድማ እዩ ዘለና። ወንጌል ሰላም ይበሃል ወንጌልና። ናይ ወንጌል ሰላም ኣሳእን ኣብ ኣእጋርኩም እንታይ ግበሩ ኢሉ? ኣእትዉ። እቲ ወንጌልና ናይ ሰላም መልእኽቲ እዩ። በቃ ንዓና ምስ ኣቦ ምስ ዓረቐና ንኻልኦት ከነገልግል ኣገልግሎት ዕርቂ እንታይ ገይሩና ይብል? ሃበና ድማ ይብል። ስለዚ ብሩኻት ኣሕዋተይ፣ ኣምላኽ ብክርስቶስ ኢየሱስ ብደሙ ገይሩ ምድሓን ምስ ሃበና፣ መንፈሱ ኣስትዩ ድማኒ ኣብቲ ኣካሉ ናቱ ምስ ገበረና፣ እዚ ዓይነት ዩኒቲ ምስ ሃበና፣ ብማእሰር ሰላም ጌርና ክንሕልዎ ናይ ኩላትና ሓላፍነት እዩ። ኣምላኽ ይመስገን። ኣሜን ዶ ክሰምዕ? ገለ ክብል ምደለኹ ግና ምስ ግዜ ክቕልጥፈኩም እየ። ምኽንያቱ ምስ 46 ኮይና ሰዓት ይርኢ ኣለኹ እሞ ክቕልጥፍ እየ። ጎይታ ይባረኽ። እቲ ካልኣይ ንሕልዎ ድማ እግዚኣብሔር ይመስገን ኣተሓላልዋ ድማ ብፍቕሪ ድማ ዝሕሎ። እዚ ሰላም፣ እዚ ሓድነት እዚ ብፍቕሪ እዩ ዝሕሎ። ፍቕሪ ብጣዕሚ ኣገዳሲ እዩ። ትፈልጡ ዲኹም ኣብ ኣካላትና ዘሎ ኩሉ ተወሃሂዱ ዘሎ ኩሉ ኣካላት ኣጋጣጢሙ ዘሎ ብፍቕሪ እዩ ዝዓዪ። ብፍቕሪ በቃ ተኸባቢሩ፣ ተነኣኢዱ፣ ተሓላልዩ፣ ብጣዕሚ ብኣዝዩ ልዑል ዝኾነ ምጥንቃቕ ተጠናቒቑ ኬር እናተገበረ ብፍቕሪ ኣካላትና ዝዓዪ። ኣነ ኣካላተይ ንሓደ ክበኣሱ ርእዮም ኣይፈልጥን እየ። ፈጺሞም ሓንቲ መዓልቲ ኣጋጢሞምኒ ይፈልጡን እዮም። ኩላቶም ግን ንሓድሕዶም ክጥንቀቑ እየ ዝርእዮም። ጎይታ ይባረኽ። እቲ ኣሜን ክሰምዕ። ኩሉ ሲ ይደሓደዱ ሲ ይደጋገፍ፣ ይመላላእ። ጳውሎስ ኣብ ምዕራፍ 4 ኤፌሶን እቲ ኣካላት ብፍቕሪ እናተተሓሓዘ እዩ ብሓንሳእ ዝህነጽ ኢልና። ብፍቕሪ እዩ ዝነብር። ኣእዳወይ ምስ ኣእጋረይ ብፍቕሪ እዮም ዝነብሩ። ኣዒንተይን ኣፍንጫይን ብፍቕሪ እየን ዝነብራ። ኣሜን። እዚ ብዛዕባ ኣፍንጫና ብዛዕባ እዝንና ጥራይ ኣይኮነን። ብዛዕባይን ብዛዕባ ሰላምን እዩ። ብዛዕባይን ብዛዕባ ቴድሮስን እዩ። ብዛዕባይን ብዛዕባ ሰሎሞንን እዩ። ብዛዕባ ነፍሲ ወከፍና እዩ። ኣሜን ዶ? ፓስተር ጎይትኦም ገብረየናስ ከምዚ ክብል ከሎ ሓደ መዓልቲ ሰሚዐ ኣብ ማእኸልና ተዛረቦ ዘረባ እዩ። ብዛዕባ ኦክያለ፣ ብዛዕባ ኣካላት እናዛረበ ከሎ ኦክያለ እዚ እንድሕር ጌርካስ መን እዩ ዝጥቀመሉ? መን እዩ ዝጥቀም? ኦክያለ ትገብር ከለኻ መን እዩ ዝጥቀም? ዓይኒ ዝጥቀም። Thank you ሱዛን ሓፍቲ። እቲ ዓይኒ ዝጥቀም። ረእይዎ ሕጂ እንታይ እዩ? ኣነ እዚኣ ተገይርያ ሲ እቲ ዝጥቀም መን እዩ? ዓይነይ እዩ ዝጥቀም። ግን ዓይነይ ንኽርኢ ሲ መን እዮም ዝስከምዎ? እዝነይን ኣፍንጫይን እዮም ዝስከምዎ። እቲ ዝርኢ ኸ መን እዩ? እቲ ዓይኒ እዩ ዝርኢ። ኩልኹም ብጅብጅ ኢልኩምኒ ከምዚ። እቲ ዓይኒ እዩ ዝርኢ። ግን ዝጸርዎ ግና እዝንን ኣፍንጫን እዮም። ሓንቲ መዓልቲ ኸ ከምዚ ኢሎም ኣይፈልጡን እዮም። ስማዕ እንዶ ዓይኒ፣ ክንደይ መዓልቲ ክንሽከመልካ ኢና ኢሎም ኣይፈልጡን እዮም። ኦልወይስ ስማዕ ዓይኒ፣ ጥራይ ረአየና ከይንዓንቀፍ ድምብጽብጽ ከይንብል ምእንቲ ጽቡቕ ጌርካ ጥራይ ረአ፣ እግሪ ጽቡቕ ክረግጽ ምእንቲ እምበረይ ንሕና ብዘየገድስ ዋላ ካብዚ ድረዝን ተምጺኻ ክንሽኮሞ ኢና እዮም ዝብሉ። እንዳተመላልኡ እንዳተፋቐሩ እዮም ዝነብሩ። ኣታ ኣሜን ክሰምዕ። እቲ ኣካላት ኩሉ ሓቢሩ፣ ኩሉ ተሰማሚዑ፣ ኩሉ ብፍቕሪ እዩ ዝነብር። ጎይታ ይመስገን። ሓደ መዓልቲ ብዛዕባ ሓደ ነገር ኮምፕሌን ኣይገብሩን እዮም። ኢድ ረእይዎ ሕጂ በቃ ንኹሎም እዩ ዘጽርዮም። ንኹሎም፣ ንኹሎም የጽርዮም። ክሓጽቦም ከሎ፣ ሻወር ክትገብሩ ከለኹም ረእይዎ፣ ንኹሉ ኣጆኹም ጽረዩለይ ጥራይ እዩ ዝብሎም። ሻይን ጥራይ ግበሩ፣ ከጽርየኩም እየ ኣነ። ተደቢሩ ኩሉ ሕቖኻ ይሕግዞ በንድ ክገብር ማለት ኩሎም እዚኦም ይተሓባበሩ ማለት። ሕጂ እቲ ኢድ ሓደ ሓደ ግዜ ይሽገር እዩ። ኣብዚኣ ክበጽሕ ከሎ ምርካብ ይስእኖ ክሓጸብ ከሎ። ስለዚ ዶንት ወሪ ሕቖ፣ ንዓኻ እውን ኤክስቴንሽን ገብረልካ ኢሉ እንታይ ይገብሩ ትገብሩ? መናውሒ ገይሩ እዩ ዝሓጽቦ ማለት እዩ። ኣምላኽ ይመስገን። የጽርዮ፣ በቃ ትጽረየለይ ጥራይ። I will pay all the price። ኣቱም ሰባት ብዛዕባና እየ ዝዛረብ ዘለኹ። ብዛዕባ ዓይኒ ይኮነ፣ ብዛዕባ ሕቖ ይኮነ። ኣብቲ ሪል ላይፍ ክንነብር ከለና ከምዚ ዓይነት ሕብረትን ፍቕርን ምትሕብባርን ሃሊና ንሓድሕድና ሊፍት ክንገባበር፣ ንሓድሕድና ክንጸራረ፣ ንሓድሕድና ክንተዓባበ፣ ንሓድሕድና ሪስፔክት ንገባበር። እዚ እቲ መልክዕ ናይታ ማሕበር። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ካብዚ ወጻኢ እቲ ክርስትና ምንባር ተሳሒቱ ኣሎ። ጅግንነት ክመስለና ይኽእል፣ ከም ድሌትካ ምዝራብ፣ ኣይግድሸንን ኢልካ ከም ድሌትካ ቃልካ ምዝራብ፣ ከም ድሌትካ ምእታው ምውጻእ፣ ብስለት ክመስለና ይኽእል እዩ። እነግረኩም ኣለኹ፣ ትኽክል ኣይኮነን። እቲ መልክዕ እሱ ኣይኮነን፣ እቲ ጻውዒት እሱ ኣይኮነን፣ እቲ ናብራ እሱ ኣይኮነን። እቲ ጻውዒት እሱ ብፍቕሪ እዮም ዝነብሩ፣ ብምጥንቃቕ እዮም ዝነብሩ፣ ብሓድነት እዮም ዝነብሩ። ስለዚ ክንነብር ከለና ኣብ ንሓድሕድና፣ ክንነብር ከለና ምስቶም ዘገልግሉና ጓሶትና፣ እቶም ጓሶት ከገልግሉ ከለዉ ምስቶም ዘገልግልዎም ምእመናኖም፣ ኩሉ ተላፊኑ ተሓጋጊዙ እዩ ዝነብር ጎይታ። ብፍቕሪ እዮም ዝነብሩ። ዝተረድኦ ጥራይ ንጎይታ ክብሪ ክበለ ይደለ። ንጎይታ። ኣነ ኣብ ደቀይ ዘይፈትዎ ነገር ባዘር ዝገብረኒ ክነግረኩም እየ። ኣብ ደቀይ ናይ ብልበይ ናይ መወዳእታ ዓቕለይ ዘጽበለይ ኣርጊመንት ክበዝሕ ከሎ ኣብ መንጎ ክልቲኦም ደቀይ። እንድሕር ደኣ ብዘይጠቅም ነገር እንድሕር ደኣ ኣርጊ ገይሮም ስቕ ኢለ እየ ዝሪኦም መጀመርታ ክፈትሕዎ ምእንታን። ግን ደስ ዘይብለኒ ኤርያ ኣብ ቤትና እንተሎ ኣርጊ እንተ ደኣ ሕልፍ ሕልፍ እዩ ዘጋጥም። እቶም ኣነ ሕልፍ ሕልፍ ኢለን ኣይፈትወኒ። ዘይሰማምዑ ኮይኖም ክሪኦም ከለኹ፣ ክበኣሱ ከለዉ ዓይነት ክሪኡ ከለኹ፣ ክካተቱ ከለዉ እንድሕር ደኣ ሪኦም ከም ገለ ብዘይ ንእሸይ ነገር፣ I don't really like it። ባዘር እዩ ዝገብረኒ። ልቢ ኣምላኽ ከመይ ከምኡ ደስ ከም ዘይብሎ ንሕና ከምኡ ክንገብር ከለና ይርድኣኒ ሽዑ። ይመሃር ኣብኡ። እንዳዓበኹስ ኣብኡ ኸዓስ ትምህርቲ ይረክብ እንደገና ኣነ ንባዕለይ ማለት እዩ። ክጻወቱ፣ ክፋቐሩ፣ ክተሓቋቖፉ ከለዉ፣ ክዳጋደጉ ከለዉ፣ ከምኡ ክብሉ ከለዉ፣ ንዓይ መጺኦም ካብ ምስኦም ክእትውኒ ከለዉ ገለ ዘሎ ድፈትዎ ነገር እዚ እዩ። ብጣዕሚ I like እዚ ነገራት እዚ። ዝበዝሕ ነገርና ከምኡ እዩ፣ ክብሪ ንኣምላኽ ይኹን። ድፈትዎ ነገር ከኣ ንሱ እዩ። እንታይ ክብል ደልየ? ልክዕ ሰማያዊ ኣቦና እታ ማሕበሩ፣ እታ ቤቱ ከምዚ ክትከውን ከላ ዕርፍ እዩ ድብል። ወንጌል ከኣ ብኡ መጠን እንዳዓበየ ትኸይድ። ኣሜን ክሰምዕ። ኣረ ኣሜን ክሰምዕ። ስለዚ ነቲ ሕብረት መንፈስ ብማእሰር ሰላምን ብፍቕርን ኢና ንሕልዎ። ስለዚ ጎይታ የሱስ ክርስቶስ ኣብ ንሓድሕድና ፍቕሪ ምእንታን ክዓቢ ካብ ዮሃንስ 13 ንስቕለት ክኸይድ ከሎ ጎይታ ደጋጊሙ ዝተዛረቦ ዘረባ ኣብ ንሓድሕዶም ፍቕሪ ክህልዎም እዩ። እዚ ስብከት ብዛዕባ ፍቕሪ ትምህርቲ ብዙሕ ግዜ ኣብ ክርስትና ክሳዕ ዝጸናሕናሉ ቁጽሪ ሰሚዕና ኢና፣ ንፈልጦ ድማ ኢና። ሓድሽ ትምህርቲ ኣይኮነን ንኹላትና። ግን ኣብቲ ሓቀኛ ምንባር ክንነብር ከለና ግን ኣሕዋተይ ብጣዕሚ ሰጊርናዮም ካብ ንኸይድ ዘለና እንዳጎደልናዮም ንኸይድ ነገራት ምዃኖም ከዘኻኽረኩም ግን እደሊ እየ። ምስ ሓውኻ ዘይምፍቓር፣ ተረጋጊጽካ ምኻድ ወይ ሰላም ዘይምባል ወይ ገለሲ as if ኖርማል ዝኾነሉ ግዜ እንዳኾነ ኢና ንመጽእ ዘለና፣ which is absolutely መንፈስ ኣምላኽ ተቐበልና ሰባት ክህልወና ዘይግባእ ነገር፣ ኣባና ክረአ ዘይግባእ ነገር። ንሕና ናይ ፍቕሪ ሰባት ኢና። ፍቕሪ ዝተዓደልና፣ ዝተፈቐርና፣ በቲ ሓቀኛ ጀንዊን ዝኾነ ሰማያዊ ፍቕሪ ዝተፈቐርና፣ ንኻልኦት ከነፍቅር ከኣ ዓቕሚ ዘለና መንፈስ ፍቕሪ ዝተዋህበና ኣምላኽ፣ መንፈስ ሓይልን መንፈስ ፍቕርን እምበር መንፈስ ፍሪ ንባርነት ወይ መንፈስ ዓለም ኣይተቐበልናን ኢልና ኣሎ እቲ ቃል። ዝተቐበልናያ መንፈስ ናይ ፍቕሪ መንፈስ እዩ። ኣብ ንሓድሕድና ክንደላለ ዝገብር፣ ክንፋቐር ዝገብር። ስለዚ ክንፋቐር ከለና እዩ ጎይታ ዝዓርፍ ማለት እዩ። ሳልሳይ ኣተሓሕዛና ድማ እግዚኣብሔር ይመስገን ኣብ ሓደ ሓሳብ ብምዃን እዩ። ማለት ምዕራፍ 11 ካብ 1 እንድሕር ዳ ርኢኹም ዘፍጥረት፣ እቶም ሽዑ ዝነበሩ ሰባት ኣብ ምድሪ ናይ ሲንኣር ጎልጎል ምስ ረኸቡ፣ ኣብኡ ሰማይ ድጥንቁር ንስራሕ ምስ በሉ፣ ኣክንዲ እምኒ ጡብ ንስራሕ ኢሎም፣ ኣክንዲ ጸብሪ ድማኒ ቅጥራን ንግበር ኢሎም ሰማይ ድጥንቁር ክሰርሑ ጀሚሮም። ፐርፐዝ ነይርዎም። እታ ፐርፐዞም ስሞም ከጸውዑ፣ ኣብ ዘላ ምድሪ ኸኣ ፋሕ ከይብሉ እዮም። ምድሪ ድማ ሓደ ቋንቋን ሓደ ንግግርን ነበረት ኢሉ። ጎይታ ክርእዮም ኢሉ ዳህዮም ክገብር ተገበረሲ፣ እዚኦም ኢሉ ካብቲ ክገብርዎ ዝደልዩ ንኸይገብሩ ዝዓግቶም ነገር የለን ኢሉ ጎይታ ደምዲሙ። ንምንታይ እዮም እዞም ሰባት እዚኦም በቃ ሳክሰስ ኮይኖም ክዓዩ ዝኽእሉ? ኣብ መንጎኦም ሕብረት ኣሎ። ኣሜን ዶ ክሰምዕ? ሓድነት ኣሎ። ማንም ክኽልክሎም ዘይክእል፣ ክገብርዎ ንዝደልዩ ክገብሩ ዘኽእሎም ሓድነት ኣሎ። ክልተ ነገር ነይሮም። ቀዳማይ ነገር ሓደ ዝገብሮም ሓደ ቋንቋ ኣለዎም። ዘረብኦም ሓንቲ እያ። ቋንቋኦም ሓደ እዩ። ካልኣይ ዕላምኦም ሓንቲ እያ። ስምና ነጸውዕ፣ ኣብ ገጽ ምድሪ ከኣ ፋሕ ከይንብል ትብል ዕላማ ኣቐሚጦም ነዚኣ እዮም ዝዓዩ። ስለዚ በዘን ክልተ ነገራት እዚአን ዝንቕንቖም ዘይብሎም ድሌቶም ክገብሩ ዝኽእሉ ሰባት ምዃኖም ሰማይ ባዕሉ መስኪሩሎም እዩ። እግዚኣብሔር መስኪሩሎም። እዚኦም ዝኽልክሎም የለን ኢሉ። ስለዚ ኣምላኽ ግብሮም ከፍርስ ምስ ደለየ ዝመኸሮ ምኽሪ ሓንቲ ነገር እያ፣ ቋንቋኦም ክደባልቕ ኢሉ እግዚኣብሔር። ቋንቋኻ ድብልቕልቕ እንተኢሉ ክሰርሕ ኣይኮነን ክትነብር ኣይትኽእልን ኢኻ። ካብታ መዓልቲ እቲኣ ናብ ዘሎ ገጽ ምድሪ ፋሕ ኢሎም እብለና መጽሓፍ ቅዱስ። ቤተ ክርስቲያን ቋንቋኣ ሓደ ክኸውን እዩ ዘለዎ። ኣሜን ክሰምዕ። ቋንቋ የሱስ፣ ቋንቋ ወንጌል፣ ቋንቋ ምድሓን፣ ቋንቋ ፍቕሪ። እዚ ቋንቋታት እዚ ቋንቋ ክኸውን ዘለዎ ቤተ ክርስቲያን። ዕላማኣ ወንጌል፣ ዕላማኣ ምድሓን። በዚ ጆይን ተደኣ ኮይና ተወዲኣ፣ ብስራሕ ጽምድቲ እያ። ክትገብሮ ዘለዋ ድማ ማንም ዝኽልክላ የለን። ትፈልጡ ዲኹም? እንድሕር ዳ ዓቢ ታስክ ደይብልካ፣ ዓቢ ዕላማ፣ ዓቢ ስራሕ እንድሕር ዳ ዘየሎ ኮይኑ፣ ንሓድሕድካ ክትጠማመት ኢኻ ትነብር። ሕብረትካ ካብ ብኡ መጠን ድማኒ ኣብ ኣዝዩ ኣስጋእ ጉዳይ ይኸውን ማለት እዩ። ስለዚ እግዚኣብሔር ይመስገን በዚ ሰለስተ እዚ ኣትሊስት ዘለና ሕብረትና እናጠናኸርናዮ፣ ኣብ ንሓድሕድና እንዳስተባሃልና እንዳረእና ተዳኸና፣ ጎይታ ይባረኽ፣ እቲ ናይ እግዚኣብሔር ሓሳብን መደብን ኣብ ማእኸልና እናዓበየ ክኸይድ ከሎ ክንሪኦ ኢና። ስቲል ኣይወዳእኹን መልእኽተይ፣ ግን 5 ጎደል ንሰዓት 2 ኮይኑ ኣብዚ ናይ ግድን ተገዲደ ደው ከብለ። ግን ክብሎ ዘለኹ ግና ኣብ ልብኹም ተረዲእኩም ክኸውን ግን ተስፋ ብጣዕሚ እየ ዝገብር። ኣብ ሕብረት ክንህሉ ሓቢርና ድማኒ ክንዓዪ፣ ጽልዋና ድማ ብኡ መጠን ዓብይ ክኸውን ይግባእ። እቲ መሪሕነት ምስ ምእመን፣ እቲ ምእመን፣ እቲ መሪሕነት ኣብ ኩሉ ቸርች፣ ናት ኦንሊ ፐኔል፣ እቲ ኣካል ክርስቶስ ኣብ ኩሉ ዘላ ኣካል ክርስቶስ ከምዚ ኮይና ተተሓሒዛ ክትዓዪ እዩ ዘለዋ። ካብዚ ተወፂኣ ግን ክትዓዪ ኮነትን መእተዊ እያ ትስእን፣ ጨናኣ ስለ ዝኸፍእ ማለት እዩ። ካብዚ ከዓኒ ንዘለኣለም ጎይታ ይሰውረና። ኧረ ኣሜን ክሰምዕ። ካብዚ ንኩሉ እዋን፣ ንኩሉ እዋን እብለኩም ኣለኹ፣ ጎይታ ይሕብኣና። ፈጺሙ እዚ ነገር እዚ ኣብ ህይወትና ከይከውን ምእንታን ሕብረትና ብማእሰር ሰላም ጌርና፣ ብማእሰር ፍቕሪ ጌርና፣ ብማእሰር ሓድነት ጌርና እናጽናዕናዮ፣ ናይ ዕላማ ሰባት፣ ነዛ ከተማ እዚኣ ንምድሓን ዝኾኑ ሰባት፣ ንወንጌል ዝኾኑ ሰባት፣ ምኽሪ ኣምላኽ፣ ሓሳብ ኣምላኽ እንፍጽም ሰባት እናኾንና ግና መደብ ኣምላኽ ክንፍጽም ይግባኣና እዩ እሞ፣ በዚ ከዓኒ ብሩኻት ኢኹም። እግዚኣብሔር ባርኽኩም። ካብ ዘለናዮ ንተስእሞ ክንጸሊ ኢና። ንጸሊ ኩላትና፣ ምስ ግዜና ብቐጥታ ናብ ጸሎት ክንከይድ ኢና። እግዚኣብሔር ይመስገን። እስኪ ሓንቲ ግዜ ግን ምስቲ ቃል ሕሰብ እሞ ጸልዩ። ጎይታ ይባረኽ። ንስኻ ኣብ ማሕበር ክርስቶስ ኣገዳሲ ሰብ ኢኻ፣ ናይ ሰላም ሰብ ኢኻ፣ ናይ ፍቕሪ ሰብ ኢኻ። በቃ፣ ልኡም ኢኻ፣ ትሑት ኢኻ። እሱ እዩ መልክዕኻ፣ ተቐበልካዮ መንፈስ ንሱ እዩ። ንስኺ ድማ ልእምቲ ኢኺ፣ ትሕቲ ኢኺ። እቲ ተቐበልክዮ መንፈስ ንሱ እዩ። ጎይታ ይባረኽ። ኣሜን ዶ ክሰምዕ? እስኪ ዝተቐበልክዎ መንፈስ በሉ። መንፈስ ቅዱስ እዩ በልዎ። ተቐበልክዎ መንፈስ በሉ። መንፈስ ቅዱስ እዩ። መንፈስ ቅዱስ ከኣ በልዎ ጆኹም። መንፈስ ቅዱስ ከኣ መንፈስ ሰላም እዩ። መንፈስ ፍቕሪ እዩ። መንፈስ ሓድነት እዩ። መንፈስ ትሕትና እዩ። እዚ መንፈስ እየ ተቐቢለ። በዓል ልብኹም ሒዝኩም ጸልዩ እስኪ ሓንሳብ። ጎይታ፣ ከምቲ ዘጸዋዕኽዎ ከምኡ ብቑዕ ኮይነ ክነብር ርዳእኒ በልዎ። ሃሌሉያ። ፍቅር ኢየሱስ ነው ፍቅር፣ ፍቅር ኢየሱስ ነው ፍቅር፣ የፍቅርን ትርጉም ያጣ ሰው ወደ ኢየሱስ መጥቶ ይቅመሰው። እኛስ የፍቅር ፍቅርን ፍቅር ኢየሱስ ነው ፍቅር፣ ፍቅር ኢየሱስ ነው ፍቅር፣ የፍቅርን ትርጉም ያጣ ሰው ወደ ኢየሱስ መጥቶ ይቅመሰው። እኛስ የፍቅር ልጆች ነን፣ እንጀራ እንጠግባለን። ኣሜን። እግዚኣብሔር ይባረኽ። ኢደውና ዘርጊሕና እናመስጊና በረኸት እግዚኣብሔር ክንወጽእ ኢና። እግዚኣብሔር ይባረኽ። ጎይታ ነመስግነካ ኣሎና። ስለ ዝነበረና ግዜ ኩሉ ስምካ ይባረኽ። ክነምልኸካ፣ ንስምካ ክንቅድስ፣ ክነኽብረካ ጸጋ ስለ ዝሃብካና ተመስገን። ኣብ ትሕቲ እግርኻ ድማ ኮፍ ኢልና ቃልካ ክንመሃር ክንሰምዕ፣ ብቓልካ ድማ ክትምግበና ንስኻ ስለ ዝፈተኻ ክብሪ ኩሉ ንኣኻ ይኹን። እግዚኣብሔር ኣምላኽ ይባርኩም። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቕደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋእቲ ብልእኹም ዘበለ ይዘክሮ፣ ንመስዋእቲ ምህራርኩም እውን ይቀበሎ። ብሰላም ኪዱ።